سلام زخبركم تخاتلتي مدبات راديو إيرنا زي فولي مدبي بمخنياتي أبي تيبيا تمالي علت حادة ورحي حادة اختشن إسران أربعتن أبي تيبيا استفرار ملو بس سومالي لاند مالتيو بمخنيات متقام أفتق بحرين أي سومالي لاند زملكت تنتاني عبد الرحمن سيد ريتو خبني مساي قريب له جمرت عدمي أخبر كاسل مساخة مسكنا كاب حتى زينا وطرا نقبرو زلنا زي تمال استفرارملو نتبتات كم مالتنا تخبابي زلو تلوا انتهي يمثل الصومالي متابع بيانات هاجر كنتاي تلوا اللوا انتهي سقم توسد الله كلاي نحنا إيرتراويان كنتاي ترى اللوا إيرتراويان كنت حقوق اللون كاب حجين اليوم جلز بلوز عبادات كنت كفينا مجمر تاجن عدمي خبر كاس لازم مسألة مسكنا كا يعني لي حوش شيء نتذهب كان يعدل كمون عدمها صبو أزي ناب حطي كأتي تمالي نتي مفررام مسرع خايو انتهي تجنزيبك انتهي عميبك انتهي سلاسلك انتهي بأمور خمسيك قلت قدماي مالت بقدماي منستر إثيوبيا أعطوه أبي أحمد كيت صنح بوليتيكا أنفتو الصحة كم زغنا زرا جزيو أو وش إثيوبيا كم هو ينصني حلو حاجة نبغى بتهجرات تسجل له مالتي سلزي أزي فتصم كحدا نعباي هاجر حلافي تصبيو صراحة يكونن كلاي إثيوبيا ناي أفريقيا حدنت مأكلية أفريقيا حدنت مأكل كابت تشارتراتو كاب أو يو تحس كحسب حجي أي يو زولو تشارترات ني أولات حجرات ناي أفريقيا حدنت لولاونتن زخبريو لذي أب مخبار نايزي تشارترات ناي أفريقياوي حدنت إثيوبيا عبي ترى كتصاوتيو تسبيت زقبرلا مخنياتو وانا كتما ناي أفريقيا حدنت كهيدكورترز أب أديس أبابا سلوزولو بز مخنيات نسا حسيت نايزي تشارترات كتكونيلكا كتصبيا يبلكان أيقباني غا مالتي جن ازي تبقسو زي ناي أبي أحمد ني لولاونت ناي ريبوبليك ناي سوماليا بعل زغهسيو زفر زي كونه زغهسيو معناته سومالي لاند حنت كلل ناي سوماليا ريبابليك سلازي بزي حجي سوسيل وزلو ابلعلي لولاونت ناي سوماليا ابغهست فصيمو له افلطو نحد كلل مغا كابو حليف كها مزك اللي اب لولاوي مريت ناي ريبوبليك اوف سوماليا وعل مفرام ابت مفرام كنمصينا صنحيلنا جن كومو مغبار غبو ايكونن معناتو اتي ناي ودب اتقاقما يكون قال وعلات تزدليو بتي ام مقاديشو زلو منغستي دامبر بي اب حرغيسا زلو ناي كللاو منغستي ايكونن زحجي تعب جسد اب لعل لولاونت ناي ريبوبليك ناي سوماليان اب تشارتر ناي حبرات افريكان كومون ناي حبرات منغستات ناي يونايتد نيشنز يفتسمو زلو مالتي ناي زقا صعبينات انتي كون ازي كمزي بريسيدنس خفتر يخليو حجي لك سوماليا ريبابليك اوف سوماليا مس كل الصومال باثيوبيا كوم عين سمع التفري ماخه مس كل ناي عفر إريترا كل سمع تفري معه ويكا مسكل الأمحرة ويمسكل التجراي سمع تفري معه ويكا مسكال كللاتنا بنت السودان مسكل البنشانغول سمع فريمون بقى نتي حسبي ناي نيل ناي فلق نيل اب بنشانغول كلل نديزولو سلازي مس بنشانغول ناي حبر التقاقما ناي زي حسب زي وي محدرو كنقبري نايلوم سودانن قبسن
مس كلل بنشانغول زلو بريزيدنت مسو تفريمهم كحجي الصغرى زمصو زلو قرب حسب بعربኛ ምስል ኣሎ እቲ ዘደንፁ ነገራት ወላ ሕማቅ ከለውን ከይፈትካ ይስሕቀካ ነው ሕጂ ንከምዚ ዓይነት ማዕፆ እዩ ዝኸፍት ዘሎ ማለት እዩ እዚ እንታይ ክገብር እዩ ቅልውላው ክፈጥር እዩ እቲ ከባቢ ማለት እዩ ኣብ ውሽጢ ኢትዮጵያ ንገዛ ርእሳ ዓብይ ቅልውላው ክፈጥር ማለት እዩ ምክንያቱ ሕጂ ኣብዚ እዋን እዚ መንግስቲ ኢትዮጵያ ናይ ኣዲስ ኣበባ እቲ ፌደራል መንግስቲ ማለት እዩ ኣብ ክልል ትግራይ ይኹን ኣብ ክልል ኣምሓራ ክንዲ እቲ ዝኣክል ቁፅፅር ከማን የብሉን ስለዚ ዘን ክልላት እዚኣተን ናይ በይነን ከምዚ ሕጂ ሶማሊላንድ ክትገብሮ ናይ ሃርጌሳ መንግስቲ ክትገብሮ ዝፀንሐ ናይ ክልል ሃርጌሳ ከምኡ ዓይነት ስራሓት ተሰርሓ ከመይ ጌርካ ኢኻ ንዓተን ጠጠው ከተብለን ንኣብነት መንግስቲ ናይ ኤርትራ ንመንግስቲ ናይ ክልል ትግራይ ከም ነፃ ሃገር ከኣምነሉ ኣብ ዝመፅእ ግዜያት እንተበለኸ ወይ ከዓ ናይ ኣምሓራ ክልል ወይ ናይ ዓፋር ክልል ስለዚ ፈፂሞ ዘሎ ቀዳማይ ሚኒስተር ኣብይ ኣሕመድ ናይ ብሓቂ ዕብዳን እዩ ዕብዳን እዩ ኣብ ኢትዮጵያ ተራእዩ ዘይፈልጥ ዕብዳን እዩ ማለት ዕቡዳት መራሕቲ ነይሮማ እዮም ኢትዮጵያ ግን ናይዚ ቁርብ ወሰኑ ዝሓለፈ ኮይኑ ተሰሚዕኒ በዚ ክገልፆ ዝኽእል ካልእ ብዙሕ ክበሃል ኣይከኣልን እዮም ኣገባብ እዚ ኣብታ ስምምዕ ግን ተደለካ ቁርብ ክንጠቕሳ ፅቡቅ ኣስምዕ ተገይራ ዘላ እንታይ ተሰይማ ዘላ ሜሞራንድም ኦፍ ኣንደርስታንዲንግ ማለት እዩ ሕጂ ሜሞራንድም ኦፍ ኣንደርስታንዲንግ ክበሃል ከሎ ውዕል ማለት ኣይኮነን ግን ናብ ውዕል ከምርሕ ዝኽእል ድልየት ዝገልፅ ስምምዕ ማለት እዩ ስለዚ እሱ ማለት እዩ ኣንደርስታንዲንግ ክበሃል ከሎ ንሕና ከምዚ ንደሊ ንኣብነት ንሕና ኣብ ክልል ሶማሊላንድ ኣብቲ በርበራ ወደብ ናይ 20 ኪሎ ሜትር ዝኸውን ገማግም ንኣብኡ ከዓ ናትና ናቫል ቤዝ ንገብር ከምኡ ከዓ ከም ወደብ ከም ሓንቲ ካብተን ዘለዋ ወደባት ኢትዮጵያ ትጥቀመለን ከመን ክትጥቀመለን ንደሊ ንዝመት ዘሎ 50 ዓመት ተኸሪና ማለት እዩ ድሕሪኡ ብሶማሊላንድ ከዓ በታ ክልል ከዓ ዓለም ዘይፈልጣ ክልል ማለት እያ ከም ሃገር ማለት እዩ ነሳ ከዓ ሓደ ሕማም ኣለዎም ንሳቶም ከዓ ንሳቶም ሕማሞም ከዓ ከም ልኡላዊት ሃገር ክፍለጡ ይደልዩ ምንቲ እዚኣ ክብሉ ከዓ ምናልባት ዝኾነ ነገር ውዕል ይኹን ካልእ ማለት ዘይድሊ ወጋዕ ዳጋታት ክኣትዉ ዝደልዮም ዝመስሉ ኩሉ ግዜ ክትሪኦ ከለካ እቲ ሕርፋኖም ከም ሓንቲ ልኡላዊት ሃገር ክፍለጡ እዮም ዝደልዩ በዚ ምክንያት ኢትዮጵያ ከዓ ንዑ ክንበኩም ንኽእል ኢና ከም ልኡላዊት ሃገርሲ ክንኣምነልኩም ንኽእል ኢና ዝብል ከዓ ከምኡ ማለት ነቲ ስምምዕ ናይ ሶማሊላንድ ከም ግብረ መልሲ ከዓ እዚ ዓይነት ሬኮግኒሽን ክንበኩም ኢና ዝብል ኣዘራርባ ኣሎ ማለት እዩ ዝኾነ ኮይኑ ግን ወላ ሜሞራንደም ኦፍ ኣንደርስታንዲንግ ማለት ባይንዲንግ ውዕል ኣይኮነን ማለት ክትግበር ዘለዎ ሕጋዊ ውዕል ኣይኮነን እዚ ሓደ ካልኣይ ከዓ ወላ ሕጋዊ ውዕል ነይሩ ተዝኸውን ወይ ከዓ ከምዚ ዘለዎ እንከሎ ምስ መንግስቲ መቅዲሾ ይቆም ክገብር ዝግብኦ ዳንበር ምስ መንግስቲ ናይ ሓደ ክልል ናይ ሶማል ክገብር ኣይግብኦን እዩ ከምኡ እንድሕር ኮይኑ ፅባሕ እውን ምስ ፑንትላንድ ከምኡ ዓይነት ተመሳሳሊ ክገብር ይኽእል እዩ ምስ ኪስማዮ ዘሎ ኣመሓዳሪ ናይቲ ክልል እውን ከምኡ ክገብር ይኽእል እዩ ስለዚ እዚ ንሶማልያ ናይ ብሓቂ ከም ኣዋጅ ናይ ጦርነት ማለት እዩ ኣዋጅ ናይ ኩናት ከምዚ ዝሓለፈ ግዜ ክንዛረበሉ ዝፀናሕና ብዛዕባ ዋንነት ናይ ወደባት ክትዛረብ ከለካ ከም ኢትዮጵያዊ መራሒ ካብተን ወደብ ዘለዋን ሃገራት ኣዋጅ ኢኻ ናይ ጦርነት ኣዋጅ ኢኻ ትእውጅ ዘለካ ስለዚ እታ ሜሞራንደም ኦፍ ኣንደርስታንዲንግ ዝተባሃለት ብከምዚኣ ትምልከት ሓደ ሕጋዊ ታሽሙ የብላን ባይንዲን ኣይኮነትን ካልኣይቲ ከዓ ምስ ክልል ከዓ ስለ ዝተገብረት ወላ ተዝህልዋ ከማን ከምዚ ትሪቲ ተባሂላ ነይራ ውዕል ተባሂላ ተፈራሪማ ነይራ ተትኸውን ባይንዲን ኣይምኾነትን ኦልሬዲ ሕጂ መንግስቲ ናይ ሶማልያ መቅዲሾ ዘሎ ነዚ ጉዳይ እዚ ፈፂሙ ነፂግዎ ኣሎ ኣብ ኣፍሪካ ሕብረት ይኹን ኣብ ዩናይትድ ኔሽንስ ኣብ ኢጋድን ክስታት እውን ኣቕሪቡሎ ማለት እዩ ይፅውዕ ኣሎ ነዚ ኢትዮጵያ ትገብሮ ዘላ ግህሰት ናይ ልኡላውነተይ ክትኩንንዎ ኢሉ ፀዊዑ ኣሎ ካብኡን ሓሊፉ ኣምባሳደር ናይ ሪፐብሊክ ናይ ሶማልያ ካብ ኣዲስ ኣበባ ስሒብዎ ኣሎ ንምኽሪ ተባሂሉ ማለት እዩ እዚ ከም ሓደ ኣብ ዲፕሎማስያዊ ቋንቋ ስሒቦም ኣለዉ ማለት እዩ ዋላ እዚ ካብዚ ስዒቡ ዝመፅእ ምናልባት እቲ ዲፕሎማስያዊ ርክባት እውን ኣብ መንጎ ሶማልያን ኣብ መንጎ ኢትዮጵያን ክቋረፅ ይኽእል እዩ ምክንያቱ እዚ ውፁእ ዝኾነ ግህሰት እሞ ከዓ ኣምፕሮቮክድ ማለት ብሶማልያ ዝተገብረ ዝኾነ ዓይነት
أنصار إثيوبيا نجار يلن قدام إثيوبيا سوماليا إذا يأتوتن حندز قبرت نجار يبلان كم كتكحس سلزي بزم خنيات ت منقستي ناي سوماليا تعلو منقستي ناي سوماليا وسيد وزولو سقومتتات كساب حجي بدبلوماسي نت أمباسادروس سحيبولو بخال بقدر ناب إيجادن ناب حبرات أفريقيا ناب حبرات منقساتن ملختات يسددالو ناس بدايزب حقاو مقدي تطو قبلو يفتن كم زولو يتفريتو زولو صبو بأمسايا نايتي إثيوبيا خد قالوا أتياتو زلا تفراري مملو زلو سوماليلاند خا ناي إثيوبيا ناي ايرلاينز كتقام مخانا أبتسمعون الله إذا حدا مالت يودادر دي كلتي مالسي كمزي حدا سب سرحو صقاني حنت هاجرن تفطراو صقاني حنت هاجرن كتقايرو وكاني أمسايا ناي حدا زغر كتوسد قبو ديو بعين بوليتيكا بعين قطبات نريو خلنا زيادة من السلمو دحري أخا إثيوبيا نسومال نتعباي ريبابليك سومال كم حجز نبر محزنات نريو هنا أبي ناي إثيوبيا مراحين إرترا مراحي ولا ناي سومال مراحون بس نبرو مركبات نريو نذكرو هنا أنا سكول سب ذكروي التركبات نسو نبي مسكدي حجي أبكن مستا سومال بعبايا مستهجر من سومالي لاند تراح تركبات كجهاد زتفتن زفتن زلون بمنتهي تريو نسخة انتهي سلزقوني يخمو سقم زوسد زلو زين كنت حتى يا نتي كتبا ربحات زبالكايو كتبا ربحات على نابنت مجد أير إثيوبيا كابتم عبيتي تتكمتناتا كاستمرز ناتا دك سوماليوم انت ناب هارجيسا زقعزو اليوم انت ناب مقديشو زقعزو كلهم كاب مول عالم دك سومال ب إثيوبيان إيرلاينز جيروم نادي سابا كاوي سابا ترانزيت نه هارجيسان مقديشون كم زخدو زفلتي سلازي كتبا ربحات أمانجو زن كلت حاجرات الله جن حنت حاجر لولاو جزءاتها بناي حنتي كوبانيا مغا بزخونه مخنيات كتفرس غل ملوات ايكبرني تريدين كما عينت تراي في اللي قدامي منستر ابي احمد ناس قد ايزي يدغان موي نابنا تاب غزي كورونا مالت عصوا كلنا ناي كورونا كلن دارغا ناي مقداير كوبانياتات بانكرابسي بتصيح نيرن صراحتنياتاتن بقى تطوي بلا نيرن حجي كوبانيا بهال كله ناي حدا تكال ناي منغسي هون ناي قلي مالت ابزخون اوانسي بزخون مخنياتات ولا بساني ناي سبير بارتس كيترفه تطو كبل زغل ناتو اتاون كغدل زغل ايه نابنت نحر بوينغ نابنت تشوتو سبير بارتس يهون ولا نفرتي واغا نحر وسيخه اذن جزارسو ناتو زصعبو صعبينات كله خلي ابتا كوبانيا هون ابتا نتا كوبانيا تونن تكالتون حجر سلازي مسكم زعينات كوبانياتات بناي حجر كمخات ناي حجر ستاتيكيو ناي حجر حبتي ناي ولا بيخون ناي مريت يخون زي ستاتيكيو سلازي ناتو فاليو كل جزء ندا بزحي خيد امبر ندا غودل زخدلو كنتات درجه وحد يوبالي كالي ابتناي ودبات من البات تقاقما እቲ ውድባት እንዳሰፍሐ እንዳበዝሐን ምዝኸይድ ምናልባት እቲ ናቱ ኮምፐቲቲቭ ኣድቫንቴጅ እንዳጎደለ ክኸይድ ይኽእል ግን ስቲል ሶቨርን ቴሪቶሪ ምስኡ ተኣሳሲርካ ኣብቲ ውሽጡ ዘሎ ፀጋታት እውን ኣለዎ ካል ኣለዎ ስለዚ ነዚ ምስ ናይ ሓንቲ ኩባንያ ኣብ ዝኾነ ሰዓት ክትፈርስ ትኽእል ብዝኾነ ምክንያት ብናይ ሰብ ዝሰርሖ ምክንያት ይኹን ወይ ብናይ ተፈጥሮ ምክንያት ክትፈርስ ትኽእል ከምኡ ትሬዲንግ ክግበር ተሰሚዑን ተራእዩን ብዙሕ ኣይፈልጥን እዩ ድሓር ከዓ ነቲ ሃገራውነት ናይ ደቂ ሶማልያ ይኹን ናይ ደቂተን ናይ ባሕሪ ወደባት ዘለወን ሃገራት ምንኣስ ኮይኑ ይስማዕኒ ከምኡ ኢሉ ደጋግሙ ከለዉ ኢትዮጵያውያን ወይ ከዓ እዞም ሓለፍቲ ናይ ኢትዮጵያ ሕጂ ዘለዉ ጌጋ እዩ ብዝኾነ ኮይኑ ግን እቲ ኩባንያ ናይ ኣየር መገዲ ኣየር ናይ ኢትዮጵያ ይኹን እቲ ካልእ ሲ ነቲ ቁጠባ ናይ ኩሉ ሃገራት ዘርብሕ ኮይኑ ክቐርብ ፀገም ኣይኮነን ኣብኡ ወላ ሓንቲ ሽግር የለን ግን ናብኡ ንክትበፅሕ ከምዚ ሓንተወይ ክብሎ ዝፀናሕኩ ብሕጋዊ መገድታት ክኸውን ኣለዎ ባህላ እየ በቲ ሕጋዊ መንገድታት ክበሃል ከለካ በቲ ዕላዊ መንግስትታት ዳእምበር ብናይ ክልል መንግስቲ ምክንያት ናይ ክልል መንግስቲ ናቱ ጁሪስፕሩደንስ ማለት ናቱ ሕጋዊ ክልል ናይ ምምሕዳር ናይ ክልሉ እዩ ኣብታ ክልሉ እውን ናይ ውሽጣዊ ጉዳያት
نايتا كلل كخون يقبا بتحق منقست نايتا هاجر مالتي كابو حليفكا جن مس كالأوت هاجرات تقبر ناي دوبات ولا ناي أبتوش تهاجرون كله ناي زي هاي ويس نابنت كاب حدا كلنا بحدا كل زقارس مجدتات كي ترفه ناي بابور حديدي ناي كالن زون كي ترفه ولا بكل النحلفه ناي تمنقسي ناي فدرال منقس حلف نتيزو يا دخلت حتى كان تاني را حليفة هاي جمستر تحطه اتي مالت إثيوبيا خم إثيوبيا إثيوبيا إرترا صوماليا أبتي اختشحن عسى شعاتن زنبرة ركباتهم سي دردر منبارون نلوتي سجوس منبارو من يوم زجاوحون يوم زيناتات ركباتهم من أبو زعنفته كم زنبرة يوم زنبرنا نيرا حجي إثيوبيا كم هاجر صومال كم هاجر مستي مراحين تهاجرن مستهاجرن تتزارب زي كألة له مخنيات سي انتهي كهو نخيل ወይ ፈቲና ስረጣን ዝብል ሓበሬታ ኣለካ ድዩ ወይ ከዓ ከምኡ ዘይምግበሪ ኣብ ምክንያት እንታይ ክኸውን ይኽእል ብመንፅርቲ ዝሓለፈ ዓመታት ዝነበሮም ርክባት ሓደ ከም ዝበልናዮ ምሕጃብ ብዙሕ ኣጋጣሚታት ትርክባት ናይ ውልቀ ሰባት ክኾኑ ከሎ ትካላዎም ዘይከውን ሕጋዎም ዘይከውን እዞም ውልቀ ሰባት ከዓ ነቲ ዘለዎም ናይ ህዝብን ናይ ሃገርን ስትራቴጂካዊ ረብሓታት ብዕሊ ወኪሎም ንዑ ክሰርሑ እንድሕር ዘይፅዕሩ ኮይኖም بواني نايتهم سباتي زمتسن زخيدن مالتي كم زعينة أقرارباتات أبشعوان إلنا نيرنا ناي فرماجو منقسن يراب سومال كد مزحجي زولو بريزيدنت مالتي أبي توب ترانكات صبغ هواهم ناي سلام نيرو أبنت بتي ناي كلتشحن عصر شمنتن سمع مسرت صبغ ركبات تغير نيرو نزر ركبات جن منتان زربح كخون كتصالي نخون تكالو يكون حجراوي مالت ربحتات زماكله يكون إلنا بزح تزعريبنا هنا شو مالتي زخون هوينو حجيت حدا لو تستراي انتاي اب سوماليا حدا حدش منقسي مزيلو بحدش بريزيدنت سمرح مالتي اتي اب مونغو ايرتران ايثيوبيان صنح ركبكا ويكا محزنه عركنه مونغو بريزيدنت سياسن مونغو قدامي منستر ابي احمدن زخا اب درجه تعاصيلو توديلو حجي اب متفنان بصحهم على كلتيهم مرحتي مالتي እዚ ዘርእዮ ከዓ ኣነ ዝግምቶ ገለ ዘይኮነ ኣብ ናይ ስዑድያ ዋዕላ ተራእዩ ነይሩ ኣብ ካልእ ዋዕላታት እውን ተራእዩ እዩ በዚ ምክንያት እቲ ዝፀንሐ ሃዋህው ናይ ሰላም ናይ ምትሕባር ኣብዚ እዋን እዚ ስለ ዘየለ በዚ ክኸውን ይኽእል እዩ ካልኣይ ግን ቀንዲ ኣገዳሲ ካብዚ ንላዕሊ ኢንፋክት ኣገዳሲ ኮይኑ ዝረኽቦ ኣብ ውሽጢ ኢትዮጵያ ሕጋውነት ናይ ኣብዪ ኣሕመድ ይኹን ናቱ ዓቕሚ ናይ ኢትዮጵያ ምምሕዳርን ንኢትዮጵያ ከዓ ካብቲ ዝፀናሐቶ ኩነታት ናብ ካልእ ዝበለፀን ዝሓሸን ኩነታት ናይ ምስጋር ዓቕሙ ዳርጋ ሕጂ ተወዲኡ እዩ ዘሎ ትፈልልይ ኣብ ሞንጎ ቀዳማይ ሚኒስተር ኣብዪ ኣሕመድን ኣብ ሞንጎ ነፍሴር ቀዳማይ ሚኒስተር መለስ ዜናዊ እንታይ እዩ ኣብ ግዜ ነፍሴር መለስ ዜናዊ ኣብ ኢትዮጵያ ዝተዓፃፀፍ ምዕባለ ናይ ቁጠባ ይረአ ነይሩ ናይ ትሕቲ ቅርፂ ስራሓት እውን ብዙሕ ይረአ ነይሩ ናይ ባቡር ድዩ ናይ መገድታት ድዩ ናይ ካልእን ብዙሕ ትሕቲ ቅርፂ ስራሓት ይካየድ ነይሩ ስለዚ ሩይ ዝኾነ ነቲ ዝነበረ ስርዓት ምስ ኩሉ ጉድለታቱ ግን ሌጂትመሲ ዝህብ ሕጋውነት ዝህብ ሬኮግኒሽን ዝህብ ስራሓት ከዓ ይካየድ ነይሩ እዩ ኣብዚ እዋን እዚ ግን ሌጂትመሲ ዘየለ ጥራሕ ዘይኮነ ንዕኡ ዝኾነ ዓይነት ትንፋስ ዘውህብ ስራሓት እውን ክሰርሕ ኣይተረኣየን ዳርጋ ኢትዮጵያ ኣብዚ እዋን እዚ ብሚልዮናት ዝኾኑ ዝተፈናቐሉ ህዝቢ ኣለዋ ሙሉእ ኢትዮጵያ ማለት እዩ ብጀኩ ከዓ ኣብ ትግራይ ንልዕሊ 2 ዓመት ዝኸደ ከዓ ዓብዪ ኩናት ተኻይዱ ኣብዚ እዋን ከዓ ብቐፃሊ ምስ ክልል ኣምሓራ እውን ኩናት እንዳተኻየደ እዩ ዘሎ ስለዚ ኣብ ውሽጢ ኦሮሞ ከዓ ዝኾነ ዓይነት ቁፅፅር የብሉን ናይ ኦሮሞ ተቃውምቲ ከዓ ብዙሕ መጥቃዕትታት ይፍፅሙ እዮም እሱ እውን ዘይቆፃፀሮ ቦታታት ኣብ ውሽጢ ኦሮሞ ከይተረፈ ብዙሕ ኣሎ ማለት እዩ ስለዚ እዝን ወዲ እዝን ክትርኢ ከለካ ንዕኡ ሕጂ እታ ሓንቲ መተንፈሲ ትኾኖ እዚ ናይ ወደብ ሕማም እንዳልዓልካ ምስትን መዛረቢ ጉዳያት መቐነይ ጉዳያት ምግባር ጥራሕ እዩ ስለዚ ካብዚ ዝተላዕለ እዩ መስለኒ ናቱ ምንቅስቃሳት ሕጂ ዝገብሮ ዘሎ out of desperation ይብሎ desperate እዩ ዘሎ ሕጂ ንሱ ዝኾነ መተንፈሲ ክረክብ ነቲ ሰብሲ ኣው ተስፋ ክገብር ሞ ቁርብ ክገድፎ ከይሓቶ ጉድለታቱ ፍሽለታቱ እቶም ትማሊ ምስኡ ኮይኖም ደገፍቱ ኮይኖም ዝነበሩ በዓል እንዳርጋቸው ፅጌ ከይተረፉ እዮም ሎም ዝቃወምዎ ዘሎ
أغشش ناي بتخسيان توهادو كيترفو يوم لومي عوينهم أنصار إز سرعة زي كم جانين يقلصوا له سلهزي أبتي عدي أبتي حبرتسب أبتي سيفيلا ومحبرسب يكون أبتي هايمانوت أو محبرسب يكون أبتي بوليتيكا ومحبرسب أوش إثيوبيا مالتيو أب كل درجة لجيت مسناتو دقفناتو እንዳት ወደ ይخيد ዘሎ ስለዚ እዚኣ ከም መጻንሒ ፔን ኪለር ይብሎ ከምዚ ከኒና ነቲ ዘለካ ናይ ሕማም ርእሲ ይኹን ወይ ካልእ ቁርብ መህዲ ትኾነካ መቐነይ ትኾነካ ከማ እዩ ዝስንዱ ዘሎ እዚ ዴስፕሬሽን እዚ ግን ብኩሉ ዓይኒ ክትሪኦ ከለካ ናይ ብሓቂ ሓደገኛ ዴስፕሬሽን እዩ መቕዲሾ ሕጂ ኣብ መቕዲሾ ዘሎ መንግስቲ ከምኡ ዓይነት ምስ ናይ ክልል ሶማልያ ዘሎ መራሒ ይኹን መንግስቲ ገለ ክፈራረም እንድሕር ክኢሉ እቲ ኩነታት ኣብ ቅልውላው ኣትዩ ማለት እዩ ካብዚ ቀፂለ ክብሎ ዝደሊ ግን ካልእ ኣሎ እዚ እቲ ናይ ዴስፕሬሽን ሕቶ ኢልና ኣለና ግን ብዙሕ ዘይተዘርበሉ ከዓ ነገር ኣሎ ኣነ ክከታተሎ ዝፀናሕኩ ማለት እዩ ንሱ ከዓ እንታይ እዩ ናይ ብፍላይ ናይ ኦሮሞ ማሕበረሰብ ይኹን ኤሊት ናብ ሶማሊላንድ ከም ነጋዶን ከም ካልኦን እንዳኸዱ ኣብኡ ክቕመጡ ካብ ዝጅምሩ ዓመታት ገይሮም ኣሎ ቅድሚ ቁርብ ኣዋርሕ ከይተረፈ ከዓ ናቶም ቺፍ ማለት ትራዲሽናል መራሒ ማለት ባህላዊ ቺፍ እንታይ ከም ዝብሎ በት ቋንቋም ኣይፈልጦን ይቕሬታ ይግበረለይ ይቕሬታ ይግበሩለይ ንሶምን ግን ከይዱ ምስ ናይ ሶማልያ ናይ ማሕበረሰብ ወከልትን ሓለፍትን ተራኺቦም ቀንዮም እዮም ብዙሕ ማለት ህያብን ገለን ሒዞም ከይዶም እዮም ስለዚ እዚ ሕጂ ንሪኦ ዘለና ንቁሩብ ግዜ ዝፀንሐ ቁሩብ ሱር ክሰድድ ዝፀንሐ ህዝቢ ኣብ ምእታው ኣብኡ ኣብ ምስፋር ኣብ ገለን ብዙሕ ይጥቀምሎ እዚኣ ንምንታይ ዘልዕላ ዘለኹ ኣብዞም ኤሊትስ ናይ ኢትዮጵያ ብፍላይ ከዓ ኤሊትስ ናይ ኣምሓራን ናይ ትግራይን ናይ ኦሮሞን ቀጻልነት ናይ ኢትዮጵያ እንዳስግኦም ዝመፀሉ ኩነታት እዩ ዘሎ ስለዚ ኣብ ከምዚ ኩነታት ሃገር ንበይኖም ኣብ ዝኾኑሉ እዋን ንኣብነት ኤሊት ናይ ትግራይ ባፅዕን ተተኻለውን ክሳብ ዓሰቡን ናይ ሙሳድ ሕልሚ ከም ዘሎ ከርእዩና ፀኒሖም ኣብ ዝሓለፈ ቁርቢ ዓመታት ማለት እዩ ኤሊት ናይ ኣምሓራ ከዓ ከምኡ ብወሎ ጌርካ ዓሰብ ናይ ምውናንካ ሕልሚ ፀኒሕዎምን ኣሎም ክሳብ ሕጂ እውን ናይ ኦሮሞ ብዙሕ ዘይዝረበሉ ግን ብክልል ሶማሊላንድ ቢልካ ሶሙን ኣፍ ደገ ናይ ባሕሪ ንኽረኽቡ ናይ ፊውቸር ኦሮሚያ ሪፓብሊክ ብሶማሊላንድ ኣቢላ ኣፍ ደገ ንኽትረክብ ነዚ መተግበሪ ዝኾኖም ሓደ ዋሕዲ ህዝቢ ስለ ዘሎ ኣብ ሶማሊላንድ ካልኣይ ከዓ ኦሮሞ ምስ ሶማል ከዓ ዘራኽቦም ባህላውን ቋንቋውን ከዓ ይዓቢ ካብ ምስ ኣምሓራን ምስ ተጋሩን ምስ ካልኦት ዓሌታት ዘራኽቡ ስለዚ በዚ ተጠቂሞም ከዓ ንሶም እውን ናቶም ሓንቲ ሪፐብሊክ ኣብ ዝምስረትሉ እዋን ነዚ ዓይነት ወደብ ወይ ከዓ ኣፍ ደገ ናይ ባሕሪ ናይ ምርካብ ሕልሚ ዘለዎም ክኾኑ ይኽእሉ እዮም እዚ ከም ሕልሚ ንገልፆ ኣለና ኣብዚ እዋን እዚ ምክንያቱ ሓንሳብ ሕልሚ ብወሰንቲ ሰባት ናይ ፖለቲካን ናይ ሕብረተሰብን ወይ ከዓ ናይ ኣካደሚን ክዝረበሉ ከሎ ከይፈተኻ ትዘራብሉ እምበር ሓቂ ወይ ከዓ ክውንነት ክኸውን ይኽእል ዝብል ግምት ስለ ዘለና ኣይኮነን ማለት እዩ ፅቡቅ ሕጂ ዛና ትብለን ዘለካ ናይ ኦሮሞ ፈተነታት ምስቲ ናይ ኣብይ ርክብ ኣለዎ ኢልካ ተኣምን ዋላስ ክልቲኦም በበይኖም ደደሌታቶምን በብናቶም መደባትን ሒዞም ዝኸዱ ዘለዉ ኢልካ ኢኻ ተኣምን እዚ ሓንቲ ካልይቲ ብመንገዲ ሶማልከ እንታይ እዩ ብዘይካቲ ኣምባሳደር ምፅሓፍን ትርክባት ምቁራፅን ደብዳቤታት ምፅሓፍን ካልእ ክስዕብ ዝኽእል ነገር ማለት ተጠቃምነት ብሕጋዊ ደረጃን ብሓይልን ክትክልክሎ ክትኽእል ድያ ሶማሊ ሪፓብሊክ ሶማል ሕጂ በታ ካልኣይቲ ሕቶ እንድሕር ጀሚርና ልክዕ ትኽእል እያ ናይ ዝኾነ ዓይነት ናይ ኢትዮጵያ ህላዌ ኣብ ዝኾነ ሶቨርን ቴሪቶሪ ናይ ሶማልያ ብሓይሊ ክትምክቶን ከተልግሶን መሰል ኣለዋ ኣብዚ እዋን እዚ ኢትዮጵያ ናቫል ቤዝ ክገብር እየ ኢላ ዳ እምበር ሰራዊታ ኣይሰደደትን ኣላ ነቲ ዝተፈረመ ናይ ባህጊ ስምምዕ ከዓ እዚ ሜሞራንደም ኦፍ አንደርስታንዲንግ ዝተባሃለ ንዑ ከዓ null and void ኢላቶላ መንግስቲ ናይ መቅዲሾ ወላ ሓንቲ ተፈላጥነት የብሉን ማለት እዩ ሬኮግናይዝድ ኣይኮነን ማለት እዩ ካልእ ስጉምቲ ክትወስዶ ትኽእል እንታይ መንግስቲ ሓያል ነይሩ ተዝኾን መንግስቲ ናይ መቅዲሾ ንሃርጌሳ ከይዱ ነዚ ውዕል ዝተፈራረመ ናይ ትክልል ፕሬዚደንት ከምዚ ኣብይ ኣሕመድ ኣብ ስልጣን ክመፅእ ከሎና ዓብዲ ኢለ ካብ ጅጅጋ ካብታ ናይ ክልል ሶማል ዋና ከተማ ስሒቡ ኣብ እስር ቤት ኣብ ኣዲስ ኣበባ ኣቐሚጥዎ ዘሎ
نزون سحبهم انت بهرجيسا انت مقديشو كاسرو يقبا مغنياتو عبي قبني فتسيم زالو هاقراو قبني فتسيم زالو تريزن كبالي كالي هاقر يخشي فتن زالو سلازي نعون أبل عليون سقمتي وزدو مخانو نيرو نعوز أقول عقم جن زالو ما يمثلنا امبر بحايل يخيدو تمنقستي كم زي أبتقرأي قبروز فتصمو از جمع فتنو حق كخبري زقيد زالو إلو يتو أواج نايتو كجمر كله أبتقرأي بناي هجاس كباري نت تبعلي يزربل نيرو حقنا مخباري استدليو I don't know كني كسرهم حاجة كوال رسينا جن 9 زخون وسبات wanted مخان 8 ديم نيرم 9 زخون وينو كم ضد اللي يكسب كوماندو مقالة سديدهم كوس دوم أسيرهم ديسابا خوزهم كم سفتون سلازي منقسنا مقدي شوها أب ما كل الصومال أوزل محدرة حقي كسيسة نخت أسرو أب أخا حدش محدرتي وي كتو ك مالت أبوينت تقبر كسب بعلوت ناي كل الحزبي ناتو ما راح يزمرز مالتي كومتات ناي بارون تقول له حقاونت الله كن تي عغم لودي يلن زي قال حتى زلوي مثلا بناتي الرايه ابزوان زي نخومو زخون زبكع عغم يبلون قال ابزي ناي كلاوي حتوتات ناي كلات ناي صومال كم زلا وش كل الاثيوبيا زلو ناي دوب مسحبات قالوا مونغوتي قبيلاتات مالتي سلازي سومالي لاند حجي حيزاتو زلا مريت بتي ناي قدم بانجليز محادر زنبره الى حيزاتو زلا جن ناي بونتلاند مريت كازا تقاللي حنت قبيله لا او مالتي ناتا سوشيال افيليشن حبرت سباوي ابالنت مستا بونتلاند زلو بهير ويكا قبيله سلازي سومكا ندحر كل النسخكم نزي حدا كلان زو كل نحر كوينكم نحنا ناتنا كلان ابت حدا يزولو إلهم نسمون ان فاكت ابزو وانزي دي فاكتو توزازيرو مولو نتي اريا جن بعلي ابتي كل ناي سومال ناي بونتلاند اي اتوني زولو جن إذا حجي مونغو سومالويانكا كمز عينت بأس خلاعل يخليو مهنياتو ندحر من قصة سومال كمغديشو مسيو نزي قداي زي كوكوسا صورو نحر زي كاله توم أبو زولو قبيلاتات مس وي أنصار كوينهم كواغو يخليو مبنى نحد حدهم سلازي وش سوماليا زخونا يحد وقون كمزي بنزينا يوسخلي زولو قدامي منستر أبي مالتي أتا قدامي في قرب ذكرني وكذلك أتحجي أوروميا تكللتي تي حلقة وي يا شو من بقول ده عم بناتنا مثلا كردانا ناي أوروميا مستي أب سومالي زولو زغبرور كباتن تغيروا هي باتن تبرو زلخا نزقصل سي بافتق بحر ناي مركب حقنتات يمثل اللي كان يركع مز حجة أبا حمز زغبرو زلو متحزان لو وديو مالت حدا زخد مالو سقمتات ديوم ولاس نن بينهم كوينهم نناتهم أجندات زتوغبر يوم نرى زملالو يوم مخنياتو توم كاب أورومو نابنت بلشينة إثيوبيا بسبات ندا سدت نقادو مسلتي ناي نقدي تكالات كفت مسلتي ندا قبركا بزح كأطو تصنيحهم يوم نبزح عمتاتي مفاكت خيط تصنيحهم ده حركة أبزنز حلف أوارح بزح تغيرو زي فلت جنك بدقة وين كعطري كلها همز بحرياوي يمثل جن تفلتيها كم زي بايتا ينصفو خمزلون حدا قداي يردعك حجي تي تشيف ناي حزب أورومو يوكل دي يوكلن كمان God knows أي فلتني من كم زغنا زو كله تجي تشيف تينز ناي أورومو يفلطوني جن السبزي معت زي تشو زلو معت ناي بهلي مثلني كم زي بناجير نقولو نحنا كم زلو عنكوتاتن قال ملن زلو قال ناي بهلي كده وانت جيري كيدو بعلي ها تلفايز دينيرو حجي زي كم من تصفي مقديهم زقبرو نيرو مالتي بغنياتو أمونغو زي حزبتات زي فقر كم زلو حونت كم زلو ناي بهلي الركب كم زلو قال كم زلو اندابلكا نعو بريبير يقبرو نيرو نت جراوند بغنياتو نعو خي يقبرو إذا حجي تمالس تأوجت أو جنيرو تزخون من هالبعد زي تتصبخ ريفولت في التاريخ اللي بتهزبي حماق سمعتات في التاريخ اللي سلازي نزين خيكون بايتان دان صفو اليوم صنيحهم سلازي كلتيو تمالا لاي مقانو زترات رايكونن حدا كابت استراتيجي ناي قدامي منستر كوينو صنيحو خوني خلينا إثيوبيا قدامي منستر مالتي
ደራሪበ የምጻልካ ኣለኹ ሕቶ ግን ከዘክረካ እየ ደጊመ ሕጂ ኢትዮጵያ በዚ ጉዳይ እዚ ናይ ውሽጢ ሽግራታ ክትፈትሕ ትኽእል ድያ ማለት መራሒ ከም መራሒ ሃገር እዚ ጉዳይ እዚ ስለ ዘምፅአሉ ነቲ ሃገርሲ ወይ እዚ ጉዳይ እዚ ከምፅኣሉ ኣብ ተስፋታት ስለ ዘሎስ ናይ ውሽጢ ሃገር ጉዳይ ክፍታሕ ክኽእል ድዩ ተቁጠባዊ በሎ ፖለቲካዊ በሎ ዲፕሎማስያዊ በሎ መሊሱ ድዩ ዝኸርር ዋላስ ፍታሕ እዩ ዘምፅእ እቲ ህዝቢ ከመይ ክቕበሎ ኢልካ ትሓስብ well ኣብቲ ህዝቢ ገሊኡ ኦፍ ኮርስ ክዕሾ ይኽእል እዩ ምክንያቱ ሕማም ናይ ወደብ ስለ ዘሎ ከም ዘምፃልኩም ኣለኹ ከም ዝገብረልኩም ኣለኹ ኣብኡ ከዓ ሓይሊ ባሕሪ ክንገብር ኢና ኣብ ጉዳይ ቀይሕ ባሕሪ ይኹን ኣብ ጉዳይ ወሽመጥ ናይ ዓደን ኣብ እውን ተራ ክህልወና እዩ ገለ እንዳተባሃለ ንዑ ነቲ ሰብ ዘየድልዮ ሕልምታት ከምዚ ብዋጋ ዕዳጋ ናይ ካልኦት ህዝብታት ብዋጋ ዕዳጋ ናይ ካልኦት ሃገራት ድሓርካ ተመሊሱ ብዋጋ ዕዳጋ ናይ ህዝቢ ኢትዮጵያ ዘጥፎ ህይወትን ንብረትን ንኤርትራ ኣብ ኢትዮጵያ ንክሕውስ ክትሓስቦ ከለካ ብሰላምሲ ክንደይ ስጉምትታት ምተኸደ ነይሩ ኣብ 1941 ድዩ ኣብ 1952 ንሕና ልኡላዊት ሃገር ኢትዮጵያ ሓንጎፋ ኢልና ኢና ክንቅበል ኢሉ ነይሩ ተዝኾን ንጉስ ሃይለ ስላሴ ሎሚ ክንደይ ዝኾነ ዕርክነትን ሕውነትን ሓሊፍካሲ ኣብ ካልእ ብዙሕ ናይ ሽርክነት እውን ተኣትዎ ነይሩ ሕጂ እዚ ኩሉ ዕድላት ጠፊዩ ንዓና ጥፊልና ንዖም እውን ኣጥፊዩሎም ንኢትዮጵያውያን ስለዚ እቲ ዝህሰ ዘሎ ሃገር ጥራሕ ዘይኮነስ እቲ ዝሃሲ ዘሎ ሃገር እውን ይህሰ እዩ ንማለት እዩ ስለዚ እዚ ሓደ ፀገም ካልኣይ ፀገም ናይ ኢትዮጵያ ወደብ ኣይኮነን ፀገም ናይ ኢትዮጵያ ንገዛ ርሳ ኣብ መሳስርታ ኣብኡ ፀገም ኣሎ ምክንያቱ ንጉስ ምኒልክ ይኹን እቶም መሳፍንቲ ናይ ኢትዮጵያ እንዳኸዱ ጋሻ መሬት እንዳሓስካ ናይ ሰብ እንዳመንጠልካ ብቁምታት እዮም ክነብሩ ፀኒሖም እዚ ሕጂ ክቕፅል ኣይክእልን እዩ መንግስቲ ኮይንካ ይኹን ናይ ወታደራዊ ይኹን ናይ ንጉሳዊ ይኹን ክቕፅል ኣይክእልን እዩ ብሄራት ናይ ኢትዮጵያ ኩሎም ከም ኢትዮጵያውያን ሓብሒብካ ኣብቲ ቅዋም ናይ ኢትዮጵያ ከምኡ እዩ ዝብልኮ ንኩላቶም ኣብቲ ፕሪያምብል ክጅምር ከሎ ንሕናሲ nations and peoples ገለመለ እንዳበለ እዩ ዝኣቱ ነው ኣብቲ መእተው ናይቲ ሕጂ ንዕኡ ሬኮግናይዝ ካብ ገበርካ እዚ ሕብረተሰብ እዚ ብሓንሳብ ከመይ ገይሩ ምሕደራ ንዕኡ ዝሰማምዖ ይፈጥር እቲ ፌደራላዊ ምሕደራ ሓደ ካብቲ ፅቡቅ ኣንፈቱ እዩ ነይሩ ግን ቀደም ብግዜ ህወደግ ተበላሽዩ ምክንያቱ ኣብ ሕብሪ ኣስፊሮሞ ዳ እምበር ኣብ ተግባር ኣየስፈርዎን ድሕሪ ከዓ ብሕጂ እውን በዚ ናይ ኣብይ ኣሕመድን ናይ ሕልሚ ናይ ሸውዓይ ንጉስ ናይ ምዃንን ብኡ ከምኡ ከዓ ኣንደርማይን እንዳኾነ መፅኡ ኣሎ እዚ እቲ ሓደ ምሕደራ ሪዴፊኒሽን ናይ ኢትዮጵያ እዚ ተዓቢ ፀገም እዩ ካልኣይ እቲ ናይ ፀጥታ ፀገም እዩ ምስኡ ካብኡ ዘይውሕድ ማለት እዩ ምስኡ ተኣሳሲሩ ዝመፅእ ማለት እዩ ነዚ ናይ ፀጥታ ሽግር ንክትፈትሕ ካልእ ናይ ፀጥታ ቅልውላው ምስ ጎረቤት ሃገራት ፈጢርካ ንዑ ትፍትሕ ማለት ኣይኮነን ኢንፋክት ኣብዚ እዋን እዚ እቲ ዝፀንሐ ናይ ቅድሚ 91 ኢትዮጵያዊ ሃገራውነት ይኹን ወኔ ወላ ገለ ዝበሃል ዝነበረ ብዘይገድስ ክንድምታይ ስፍሓቱን ዕምቆቱን ኣብቲ ሕብረተሰብ ኣብዚ እዋን እዚ ንሱ እውን ከይተረፈ የለን ከሳብ ኣምሓራቶም ነዚ ዝሕለቑ ዝነበሩ ከይተረፉ ሎሚ ንሕና መጀመርያ ኣምሓራ ኢና ድሓር ኢና ኢትዮጵያውያን ዝብልሉ ኩነታት በፂሖም ኣለዉ ስለዚ ንዓይ ኢትዮጵያ ትጥቃዕ ኣላ ሞ ወይ ከዓ ንኢትዮጵያ ዓብ መክሰብ የምፃላ ኣለኹ ካብ ሓንቲ ጎረቤት ሃገር መንዚዐ ናይ ዝበልካ ነቲ ዝፀንሐ ወኔ ስምዒታት ናይ ሃገራውነት ይኹን ፓትሪዮቲዝም ክትላዓሎ ኣይትኽእልን ኢኻ ኣብዚ እዋን እዚ ስለዘይከኣል ከዓ ፍታሕ ክኸውን ከዓ ኣይክእልን እዩ ማለት እዩ እቲ ሳልሳይ ናይ ቁጠባ ፀገም እዩ ናይ ቁጠባ ፀገም እውን ምስ ዝተኣሳሰር እዩ ኣብ ኢትዮጵያ እዚ ቅልውላዋት ስለ ዘሎ መሊስካ ካልእ ቅልውላው ስለ ዝወስኽካሉ ቁጠባኻ ይመሓየሽ ማለት ኣይኮነን ናይ ፎሬን ኤክስቼንጅ እንታሽሞ ካረንሲ ተኻዕብተሉ ትካላት ፈጢርካ ማለት ኣይኮነን ወይ ከዓ ናይ ኤክስፖርት ዕድላት ፈጢርካ ማለት ኣይኮነን ክኸውንን ኣይክእልን እዩ ንኣብነት ሕጂ ኣብዚ እዋን እዚ ዘይትቆፃፀሮ ክልላት እንድሕር ኣሎ ናይ ሕርሻ መሬት ይኹን ኣፍሪካ ቡን ይኹን ዋላ ካልእ ክትሰደሉ ትኽእል ዝነበርካ ዓቕምታት ኣብዚ እዋን እዚ በቲ ናይ ፀጥታ ቅልውላው በቲ ናይ ምሕደራ ቅልውላው ይተዓናቐፍ እዩ ዝውን ናቱ እንታሽሙ ኣለዎ ናቱ ሳዕቤናት ኣለዎ ኣብቲ ቁጠባ ናይቲ ሃገር ማለት ስለዚ ነታ ሕቶኻ ብሓፂሩ ንምምላስ እዚ ሕጂ ዘካይዶ ዘሎ ቀዳማይ ሚኒስትር ኣብይ ኣሕመድ ምስ ጎረቤት ሃገራት ማለት ምጥቋስ ወደብ ብሓይሊ ክትወስድ ምውፅእ ምፍርጣን ልኡላውነት ናይ ምግሃስ ፈተነታት ምግባር እዚ ኩሉ ናይ ኢትዮጵያ ሽግራት ክፈትሕ ብፍፁም ኣይክእልን እዩ
ترديك حراي ناي مجرشتها قل كاتا تناقدست زعبات نحنا زقدسنا زعبات نخن تنكف كم حجون ذهب كايو تنتانا قد محجو بزح سباتون كبوز نصلح التاني ناب إرتراس مو يهلو دخون قلا دخل في تخون قلا زبل سقعتات نيرو أوشت إرتراون بزحات سقعتات ترأي ميم مالت كابو تمركزهم من سدات زخدولو حجون من خنياتنا حسب وقلنا ارتقى فيتوس من تاي قلا زبلو سقعتات نيرو ميم حجون اللو نزي حدش سمعت نايتي بيان ناي سومالي لاندن تسقعتات كاب إرترا تقنتي تأخذ بالنخيل ده زي قدامي حتى ኣይመስለንን ምክንያቱ ተመሳሳሊ ስምዓቱ ምስ ጅቡቲ ናይ ጅቡቲ መንግስቲ ተገይሩ እዮም መንጎ ኢትዮጵያን ናይ ጅቡቲ መንግስትን ክሳብ ናይ ሓባር ናይ ፀጥታ ምትሕባር ንክገብሩ ዝተሰማምዑ እዮም ዝመስሉ ዘለዉ ስለዚ እቲ ዝካየድ ዘሎ ኩነታት ኣብ ከባቢ ኤርትራ ንኤርትራ ኣዝዩ ዘስጊ እዩ ኣብዚ እዋን እዚ ከዓ ስጋት ናይ ኤርትራ ብደቡብ ጥራሕ ኣይኮነን ዝመፅ ዘሎ ብኢትዮጵያ ጥራሕ ኣይኮነን ዝመፅ ዘሎ እንኮላይ ብሱዳን እዩ ዝመፅ ዘሎ ሱዳን ኣብዚ እዋን እዚ ኣብ ዓብይ ቅልውላው እያ ዘላ ካብ እቲ ዓብይ ቅልውላው ከዓ ኣብ ክንዲ ኣብ ካርቱምን ኣብ ምዕራብ ሱዳንን ተሓፂሩ ተሪፉ ዝነበረ ሎሚ ናብ ምብራቅ ሱዳን ናብቲ ብብዝሒ ኤርትራውያን ዝቕመጥዎን እሞሃ ምስ ኤርትራ እቲ ዝነውሐ ዶባት ዘለዎ ከባቢ ናብኡ ዝመፅእ ዘሎ እዚ ናቱ ሳዕቤናት ክህልዎ እዩ ምክንያቱ ኣብቲ ናይ ሱዳን ምስሕሓብ ፕሬዚደንት ኢሳያስ ምስቲ ሰራዊት ናይ ሱዳን ጠጠው ከም ዝብል ንናይ ሱዳን ከዓ ፍታሕ ብሱዳናውያን ገለ እንዳበለ ይዛረብ እዩ እዚ ሕጂ ዝመፅእ ዘሎ ሓይሊ እንዳደፈአ ዝመፅእ ዘሎ ከዓ ነቲ ሰራዊት ናይ ሱዳን ከም ሰራዊት ከማን ሕጂ ዳርጋ ኣይኣምነሉን እዩ ዘሎ ትማሊ እቲ ሓላፊ ናይቲ ሚሊሻ ዝተዛረቦ ዘረባ ኣሎ ብምክንያት ሓደ ጃንዋሪ ባይ ዘ ወይ ሓደ ጃንዋሪ ከዓ ናይ ሱዳን ናይ ናፅነት መዓልቲ እዩ ብምክንያት ናይ ናፅነት ዕለት ናፅነት ናይ ሱዳን ኢሉ ናብ ህዝቢ ሱዳን ዘምፅኦ ዘቕረቦ መደረ ነይሩ ካብኡ ከዓ ብዕሊ እንታይ ዝብል ሰራዊት ናይ ሱዳን ተሳዒሩ እዩ ብወታደራዊ መንገዲ ማለት እዩ ስለዚ ሱዳን ኣብ ሓድሽ መድረክ ከኣቱ እዩ ኣብዚ ሓድሽ መድረክ ከዓ ክዋስኡ ዝኽእሉ እቶም ናይ ሲቪላዊ ማሕበራትን በርጌሳዊ ማሕበራትን ሰልፍታትን ገለመለ ኢሉ ፀዊዑ ኣሎ ማለት እዩ ስለዚ ቅድሚቲ ውግእ ናይ ሱዳን ምጅማሩ ፕሬዚደንት ኢሳያስ ምስ ስርዓቱ ምስ ክልቲኦም ሓይልታት ዳርጋ ባላንስ ዝኾነ ርክባት እዩ ነይርዎ ኣብዚ ዳሕረዋይ ግዜ ግን ቁርብ ናብቲ ሰራዊት እንዳዘንበለ ከይዱ እዚኦም ክልቲኦም ከዓ ምስ ካልእ ናይ ደገ ሓይልታት ከዓ ዝተኣሳሰሩ እዮም እቲ ናይ ሚሊሻ ሓይል ንኣብነት ምስ ናይ ዩኤኢ ኢማራትን ካልኦት ሃገራትን ፅቡቅ ርክብ ዘለዎ ይመስል እቲ ናይ መንግስቲ ወይ ከዓ እቲ ናይ ዕላዊ ሰራዊት ናይ ሱዳን ከዓ ምስ ግብፅን ስዑድያን ገለን ርክብ ፅቡቅ ርክብ ዘለዎ ይመስል ስለዚ ኣብ ከምዚ ሱር ዝሰደደ ምፍሕፋሕ ናይ ውሽጢ ሱዳን ኩነታት ንኤርትራ ብዙሕ ክፀልዋ ይኽእል እዩ ብዙሕ ስጋታት እውን ክፈጥረላ ይኽእል እዩ ስለዚ ኣብ ከምዚ ዓይነት ኩነታት ምስቲ እንዳደፈአ ዝኸይድ ዘሎ ዕድመ ናይ ፕሬዚደንት ኢሳያስ ሓዊስካ ዓቕሙ ከዓ ብኡ ኣንፃር ክረአ ከሎ ብፍላይ ከዓ ትካላዊ ምሕደራ ስለዘየለ ንዑ ተኪዩ ነቲ ሃገር ስቴቢላይዝ ክገብር ዝኽእል ሓይሊ ድዩ ትካል ድዩ ውልቀ ሰባት ኣለዉ ድዮም የለን ኣብ ትጠራጠረሉ ኩነታት ኣብ ዘለናሉ እዋን ናይ ብሓቂ ኤሪትራ ከም ህላወ ኣብ ስጋኣት እያ ዘላ ምክንያቱ ህላወ ክበሃል ከሎ ናይ ወታደራዊ ማርሽ ናይ ዝገበርካ ኣይኮነን ባይ ዘ ወይ ተጋሩ ቅድሚ እቲ ውግእ ብማይታ ሸሓት ዝኾኑ ወታደራዊ ምርኢታት ይገብሩ ነይሮም እዮም ኣብ ጎደናታት ናይ መቐለ ይኹን ኣብ ካልእ ቦታታት እሱ ግን ኣይኮነን ተወሳኒ ቅድሚኦም እውን ኢትዮጵያ ናይ ግዜ ደርጊ እንድሕሪኻዮ ብሰራዊት ብዙሕ እዩ ዝምካሕ ነይሩ ስለዚ ሰራዊት ስለ ዘለካ ናይ ፀጥታ መሓወር ሓያል ዝኾነ ስለ ዘለካ እሞኻ ኣብ ዝኸድካዮ ትዕወተሉ ክትዕወት ስለ ዝፀናሕካ ንሱን ገዛ ርእሱ እኹሉ ኣይኮነን ሃገር ከውሕስ ኣይክእልን እዩ ስለዚ በዚ ምክንያት ናይ ኤግዚስተንሻል ሓደጋታት ንኤርትራ የንፀላልዋ ኣሎ ናይ ህላዊ ሓደጋ ንኤርትራ የንፀላልዋ እዩ ዘሎ ኣብ ከምዚ ኩነታት ሕጂ እንታይ ክግበር ዘሎ ንድሕር ኮይኑ ትሕቶ ትኩሉ ግዜ ንብሎ እዩ ዋንነት ናይ ሃገር ናብ ህዝቢ ይረከብ ናብ ፕሬዚደንት ኢሳያስ ዘይኮነ ናብ ህግደፍ ዘይኮነ ናብ ህዝባዊ ግንባር ዘይኮነ ናብ ዝኾነ ውድብ ዘይኮነ ናብ ህዝቢ ይረከብ ህዝቢ እዩ ባዕሉ ታሽሙ ከውሕዝ ዝኽእል ልኡላውነቱ ከውሕዝ ዝኽእል ረብሓታቱ ከውሕዝ ዝኽእል
ህዝቢ ዝተኸሎ መንግስቲ እዩ ከዓ ሓያል መንግስቲ ዝበሃል ብዙሕ ሰራዊት ስለ ዘለዎ ይኮነን እቲ ሰራዊት ኦፍ ኮርስ ክህሉ ፅቡቅ እዩ ኣድላይ እዩ ኣገዳሲ እዩ ግን ሰራዊት ብህዝቡ ዘይድገፍ እንድሕር ኮይኑ ግን ከም ሰራዊት ናይ ደርጊ ዝነበሮ መንግስቱ ክሳብ ዘሎ ክወጋእ ይኽእል እዩ መንግስቱ ተልጊሱ ግን ፋሕ ብትን ክኣትዎ ይኽእል እዩ ስለዚ እዚ እውን ኣብ ኤርትራ ዘየጓንፈሉ ምክንያት የለን ምክንያቱ ንሕና ፍሉያት ፍጥረት ኣይኮናን ወላ ከምኡ ኢሉ ክሓልም ዝደሊ እንተሎ እዚ ናቱ ፀገም እዩ ንሕና ከም ኤርትራውያን ኣንፀላሊሉና ዘሎ ሓደጋ ደቡብን ብምዕራብን ሰሜናዊ ምዕራብ ማለት እዩ ሱዳን ከምኡ ከዓ ብውሽጣዊ ዕድላት ሕማቅ ዕድላትና ሕማቅ ምሕደራን ክረአ ከሎ ኤርትራ ኣብ ዝዓበየ ሓደጋ እያ ዘላ ሱዳንን ኢትዮጵያን ጥራሕ ኣይኮነን ኣብ ሓደጋ ዘለዋ ኮላ ኤርትራውን ኣብ ሓደጋ እያ ዘላ ፅቡቅ እዋ ንውሕ ዝበለ ግዜ ክንህባ ዝመደብ እኳ ብሕፅር ዝበለ ብፅሑፍ ዝበለ መሊስካለይ ኣለካ ግን ሓንቲ ወሰክቲ ሕቶ ካተካ ናይ መጨረሽታ እያ እቲ ኣብ ኤርትራ ዘሎ ስርዓት ስልጣን ናብ ህዝቢ ክረክብን ብህዝቢ ዝመሓደር ሃገር ክህልወናን ትጠልብ ኣለካ ኣብ ደገ ዘሎ ደላይ ፍትሕኸ ኣብ ምንታይ ተኪሩ ፀቕጢ ክገብር ዘለዎ እንታይ እንተገበረ እዩ ኣወንታዊ ሓገዝ ዝህልዎ ነቲ ብኤርትራ ዘሎ ለውጢ ንክካየድ ኣብ ደገ ክንዲ ምንታይ ሓይሊ ኣሎ ሕጂ ኣብዚ እዋን እዚ እቲ ዳያስፖራ ከዓ ሓሳብ ውዳቤታት ዝተፈተነ ኣብ ዝሓለፈ 20-30 ዓመታት እንዳፈሸለ እንዳተደጋገመ እንዳፈሸለ ስለ ዝመፀ ኣብዚ እዋን እዚ እቲ ብደገ ዘሎ ብክልተ መልክዕ ክሕግዝ ይኽእል እዩ ሓደ ነፍሲ ወከፍ ዳያስፖራ ናይ ኤርትራ ከም ናይ ቻይና ዳያስፖራ ናይ ኢንድያ ዳያስፖራ ብሃብትን ብፍልጠትን ዝሓየለ ዳያስፖራ ክኸውን ክፅዕር ኣለዎ ስለዚ ብነፍስኻ ክትጅምር ኣለካ ሃገርካ ክትሕግዝ ተኮይንካ ነፍስኻ ሓይል ብፍልጠትን ብዓቕሚ ገንዘብን እዚ ክልተ ሒዝካ ብዙሕ ስራሕ ክትሰርሕ ትኽእል ኢኻ ነቲ ዘለኻዮ ሃገር ክትፀልዎ ትኽእል ኢኻ ንኣብነት ዓዲ እንግሊዝ ምስ ስሪላንካ ዝኾነ ዓይነት ርክብ ናይ ንግድን ናይ ካልእን ክገብሩ ከለዉ ደቂ ስሪላንካ ኣብ ዓዲ እንግሊዝ ዘቕመጡ ሃብቲ ኣውፈርቲ ሃብትን ካልኦትን ብዙሕ ተራ ኣለዎም ከምኡውን ምስ ካልኦት ሃገራት ዝገብሩ ስለዚ እቲ ዳያስፖራ ንገዛርሱ ናይ ኤርትራ ዳያስፖራ ካብ ምትንኻልን ካብ ናይ ውድባዊ ፖለቲካታት ነፃ ኮይኑ ነፍሱ ክሕይል ከም ዳያስፖራ ምክንያቱ እቲ ኩነታት ናይ ዳያስፖራ ንገዛርሱ ብባዕላውን ብኩነታት ናይቲ ዘለዎ ሃገርን ክቀየር ይኽእል እዩ ማለት ሳስተይነብል ኣይኮነን እዚ ሕጂ ዘሎ ኩነታት ፅባሕ ክቕየር እዩ ስለዚ እዚ ከይተቐየረ ከሎ ኣድቫንቴጅ ወሲድካ ፍልጠት ኣኻዕብት ገንዘብ ኣኻዕብት ሃብቲ ኣኻዕብት እዚ ንሎሚ ይጠቕመካ ንፅባሕ ይጠቕመካ ማለት እዩ ፅቡቅ ካልኣይ ኣብቲ ዲፕሎማስያዊ ስራሕትካ ከምኡ ሓድነት ናምነት ኣብ ሃገራዊ መትከላት ሓድነት ገይሩ ኣብኡ ዘድሓበ ፀቕጥታት ክገብር ኣብቲ ልዕሊ ስርዓት ፅቡቅ እዩ በቲ ዘለዎ ኣድቫንቴጅስ ናይ መንግስታት ይኹን ናይ ሕብረት ኣውሮፓን ናይ ካልእን ክጥቀመሉ ይኽእል እዩ ካብኡ ሓሊፍካ ግን ንሱ ከም ተካኢ ናይ ስርዓት ህግደፍ ገይሩ ኣብ ዝቆፅረሉ እዋን ኣብዚ ሓደጋታት ኣሎ ስለዚ እቲ ፀውዒት እንታይ እዩ ንሱ ተመላላይ ተራ ምስቲ ኣብ ውሽጢ ክግበር ዝከኣል ቃልስን ለውጥን ኣብኡ ክቃለስ ክኽእል ብውሽጢ ከዓ ስርዓት ህግደፍ ባዕሉ ፕሬዚደንት ኢሳያስ ባዕሉ ተናሲሑ ድዩ ሓሳቡ ቀይሩ ድዩ ያኽለኒ ኢሉ ድዩ ነቲ ኣብ ዳያስፖራ ዘሎ ተቃወምቲ ይኹን ካልእ ውድባት ደለይቲ ፍትሒ እንዳተባሃለ ንዑ ኣይኮነን ኣረክቦ ዝበሃል ሕጂ ዘሎ ከምታ ክጅምር ዝበልክዋ ንህዝቢ ኢኻ ተረክቦ ንህዝቢኻ ከመይ ጌርካ ኢኻ ተረክቦ ህዝቢ ወከልቱ ባዕሉ ክመርስ ኣብ ከባቢ ኣብ ቁሸቱ ኣብ ከተማታቱ ዳሓርካ ኣብ ሃገራዊ ደረጃ ከምኡ ገይሩ ባይቱ ምስ መስረተ ዳሓር በቲ ባይትሮ ዝምረፅ ከዓ መንግስቲ ይትከል ንኩሉ ዝውክል ሽዑ ምዝኻ ሕግታት ከዋፍር ይኽእል እዩ ነቲ ንዑ ንኣብነት ኣብ ካልእ ተጠያቅነት ሓታትነት ዘእትዎ ነቲ ዝሓለፈ ዝገበሩ ገበናትን ካልእን ኣብ ተጠያቅነት ዘእትዎ ንዑን ዝፈርሑ ብዙሓት ክህልው ስለ ዝኽእሉ ንዑን ዝኸውን ሕግታት ግን ናብኡ ንክትበፅሕ ከዓ ከምዚ ናይ ኣብ ደቡብ ኣፍሪካ ዝተፈልጠት ነይራ ትሩት ኤንድ ሪኮንሲሌሽን ትብል ሕጂ ኣብ ናትና ፍሊት ዝኾነት ኤርትራዊት ሓቅን ምንሳሕን ከተድልየና እያ ንሳ ከዓ እቲ ዝተገብረ ገበናት ብሓቂ ምዝራብ እቲ ዝተፈፀመ ዝጠፍኡ ዝተጨውዩ ኩሎም ከዓ እንተ ናቶም ማለት ሓበሬታ ንስድራ ቤታቶም ክንገር ከምኡ ብሂወት ተለው ክልቀቑ ክወፁ ካብ እስር ቤትን ካብ ካልእን እንተሞይቶም ከዓ መቃብሮም ወይ ከዓ ሬሳታቶም ከዓ ንቤተሰቦም ንክርከብ ሕጂ ከምዚ ዓይነት መስርሕ ክንሓልፍ ከድልየና እዩ በዚ መስርሕ እዚ ፕሮሰስ ክጅምር ሎሚ ወይ ከዓ ቅድሚ ሎሚ ቅድሚ ትማሊ ቅድሚ ዓመት ቅድሚ 10 ዓመት ቅድሚ 30 ዓመት ክጅመር ነይሩ 91 93 ከምኡ እንዳበልና ዝኩሉ ኦፖርቹኒቲ ዝጠፍአ እዩ ሕጂ እውን ላስት ኦፖርቹኒቲ ላ ኣብዚ መወዳእታ ዕድመ ናይ ፕሬዚደንት ኢሳያስ ነዚኣ ገይሩ እንተኸይዱ ምናልባት ሓደ ፅቡቅ መዕፀዊ ክገብሮ ክእል እዩ ነቲ ታሪክ ናቱ ማለት እዩ
እሳተ ዘይገበረ ግን እቲ ሓደጋ ጥራሕ ንሱ እንከሎ ዘይኮነ ፅባሕ እውን ንሱ ምስ ከደ ከንፀላለወና እዩ ማለት እዩ ብዙሕ ከዓ ናይ ዕዮ ገዛ ከድሊ እዩ ኣብዚ እቲ ትካላት ናይ ዳያስፖራ ዘሎ እቶም ምሁራት ናይ ዳያስፖራ ዘሎ እቶም ካልኦት ኩሎም ሓሲቦም ካብቲ ውሽጣዊ ሓፂር ፀቢብ ስምዒታት ወፂኦም እቲ ሃገራዊ ስምዒታት ኣብኡ ኣድሂቦም ኣብቲ ሃገራዊ መትከላት ክሰርሑ ተኽኢሎም ነቲ ውሽጢ ዘሎ ሓገዝ ይኾንዎን ማለት እዩ ኣነለይ ጽبقتي وزن زم زتقسكن زعباتات قلقل حتى فتيرنا لين نحر أفكد كان لي كم تسألك ويكسعبل كذا حتى حدا تي أوشتي ترى بتسرعات زقبر بحزبي وكلت مريتونا برلمان درجة دريبو من استنت نتبارتم برلمان ركبو تخيل زحشي تبلا الله خموني تبدأ جوز اللي تراو خنعه ومتى تقبلوا واخا سخا زركب كايو سخاز مرس كايو حزبن سخاز مرس كايو برلمان كاز مسرت كايو تكارن أين أمنولون ينايلو تتقاوموا وانتقد سألخا حدا كلا أي تي إتراوي أبدأ جزلو بقطبة حيلو تسألوا خون إخا قلت كزلخا بمنسيات درجة ببرجيدنا حمودتو زنقاسقسو خا نتي أبدأ جزلو ناي سرعات انقساقات نتفتات ندع عنقصو تغلى ريجم جنج خهلو لو يلم زغسغسون زسرحون كالو انتي تراخ لو ميخيل سونكا كون نتاوديو أدمع خون خيل دي نتوش تزلخا لو تخجبر يدرخو ديوم زوم نتفتات زيوم كتقلص علي تا قدامي تحتو اندحر قومو غيرو تحتو ንምንታይ ዝቃወም ኣነ ሕጂ ህዝቢ ወከልቱ ይምረፅ እንድሕር ኢሉ ሲ ፅቡቅ ኣነ ካብቶም ሓደ ዘጣቕዑ ፅቡቅ ገበርካ ዝብሎ ሓደ ክኾን እዩ ማለት እዩ ኣነ እውን ወዲ ኣብ ዳያስፖራ እየ ዘለኹ ንዓይ ኣይረክበኒ ኮንኩን ዝብል ዘሎ እቲ ስልጣን ስለዚ ንዓይ ተዘይረክብካኒ ክነፅጎ እየ ዝብል እንድሕር ኣሎ ኣብ ዳያስፖራ ዝቕመጥ እዚ ዳግመ ግምት ክገብር ወይ ከዓ ክሓስብ ኣለዎ ማለት እዩ ካልእ ነቲ ዳያስፖራ ዘሎ እውን ወከልቲ ክሰድድ ይኽእል እዩ ኣብቲ ግዜ ረፈረንደም ንኣብነት ኣብ 93 ኣብ ውሽጥን ኣብ ደገን ዘለና ኢና ኩላህና ኢና እኮ ኣድሚፅና ስለዚ እንድሕር ኣገዳሲ ኮይኑ እንድሕር ጠቅም ኮይኑ እቲ ዳያስፖራ ንገዛእሱ ሓደ ይኮነን ብጣዕሚ ተመቃቂሉ እዩ ብውድባዊ ምምቃል እዩ ብኣውራጃዊ ድዩ ኢንፋክት እቲ ሕማማት ኣብ ዳያስፖራ ዘሎ የፍርሓካ ሓሳብ ውሽጢ ተኣትዩ ከይልክሞ ነቲ ሕያዋይ ህዝብና ዘብል እዩ ስለዚ ኣነ ብኡ እየ ሕጂ እቲ ባዕለይ ማለት ተጎዳኢ ወይ ተጠቃማይ ክኸውን እየ ንዳያስፖራ ዝምልከት ጉዳይ ክኸውን ከሎ ብቐጥታ ማለት እዩ ግን እቲ ዘለና ሕማማት ከዓ ስለ ዝፈልጦ ድሓን ንሕናስ ንፅናሕ ህዝብና ይርሃቦ ዳ እምበር ንዓና ወልሓንቲ ኣነ በዛ ንገብራ ዘለና ብሚድያ ጌርና ፅቡቅ ሓሳብ ተቕሪብና ሲ ንዓና ካብኣ ንላዕሊ እጃም የብልና ኣይፋኑን ኣነስ ከይዲ ኣካል ክኸውን እየ እንድሕር ኢልካ ናይቲ ዝግበር ምርጫታትካ ከይድ ዓድኻ ከይድ ኣብቲ ዝተወለድካሉ ዓዲ ድዩ ኣብቲ ንዓኻ መርፀካ ዝኽእል ዓዲ ከይድካ تمرز تصيغ ما يكونن نعاتهم وكيل كخابو تأتو مالتي أبو كوفت بل كم زبل كهاجن بدجون وكلت خسددي كالي حنت تصيغم زلات ناي دقة حجي بزح تصيغمات سلزولو ناي جزارسو من البات يحجز دو يحجزني الكها كرلو مني خان ندقة خوكل ما هي طب 9 شعاتن نتي ناي قوام اسمبلي كمرز كولو كومو تغيري جن بتم بكل الحزب وغمبار زنورو كلاتهم بحفاش ودبازوان زنورو قال بلن اتيمو سلازي شعون احنا ولا حساب حجون بلينا حجه قوامنا 9 شعات بو مسرت حقا قوام يكوننينا حزب زوكل قوام يكوننينا جن ابتشعو غزي مالت كندتي صقم كم زحج زلنا اي نبرن كومو ولا خنبل كلنا مالتي بس مخنيات تي كناتاتنا الدياسبورا منالبات كم حجازي أجدس تخونا مخان كل خو كل زقل بكل تم كمرة زقل أبالات كسدد يقل نحر كوينون سجى ما يكون كابز حليف لكن تزلوا حنفش عب دايسبرا نوشتي حزيقة أتي زبل نحر كوينو جن ويكا نايكم أخو لو نحر زبال كوينو تترف يحيش بحلاي قدامي تحتوها عند زخاخر كان يغريت أكبر لي تخلي تحته يو هذكرك أتي أبدأ كوينو بمنسياس تترنفه ببرجيدنا حمود زفلت أبوش إيرترا تبتشم لو تغهلو زلو يرزن كساقس أبدا جن زلو نايت سرعات محاورات ون أبستفر عليه قدامتات عنكفات نخونه زخيت زلو حيلخه ناس تقول زلو أنت تقبلون أنت زي تقبلون تاي أو أنت ألتون صلواتاتو قدامي تبتشم لوتي ويكا سور سدد لوتي وي مسرت أو لوتي ليز كبهال كابز جمرة بقطاي إيرترا نوحي سديدي حديش أيكونن إن فاكت عبزي بزو وإحنا ما قلت نيرنا بس حلف 10 عامت 10 قلنا عامت
نابز قدايات بزحنا تزاربنا قاليو صقنا قاليو سربتخ زخون لوطي جبر قال من زبل نيرو حتى هاي حاسكا يقع كله سلازي بس مغنيات حدش نقرا يكونون زم صوزلو زم مناسي حواتنا مالتي حدا زي تي كالايكا مسرح ناي لوطي نحنا حجي لوط قنبل كلنا ناي 3 عامات خيد صنح مسرح نوعي خاطلو تحسب زلها مالتي انا خو سخل كامبار ناي 6 عامات كون كخوني خلي معناته بريزيدنت إسياس أب مريح ترى كصوت كاب زمر كاب سوساتات جمير كاب كالاي مفارق ناي سوساتات مالتي إذا كل جزء حجي نسون لا تقصصروا بميدا ناتو بحال انداس فنا ناتو ناي تشويا محضراتات اندا فتري متيو كساب اسمر بسيحو مالتي نزي حجي اوفر نايت كيرو يتخلني بزي انا نهزب اركب حزب بايتو يفتار معناته ጸጥታ law and order أقداسي لوتي كتتكبر نحر كينكا مجمريا سب أب نفسون أب نبرتون أب هيوتون تاش واحد كركب على بزخون سب زتلف تشوك هوني يقولون شفتاتات بزخون بوتاتات كمسوخا خوليهم سلازي تزولو سرعات نعوز قال تزولو سراويت يقولنا يتصطع تكالات مزكال متن نت حزبي كغلغلن نت ناي مسغاغر مدرخون ابو أونتاون ترى نقصاوت كحجز كخل على كم تزيكون جن تقولي كابيت كوتسي خلي سلزي تسخات بلو زلها ناي سرعة لوت ناي سرعة ناب لوت ناي تي كل حجر خوني خلي مالت تها كل حجر فريسة كم زي نبرت كون تخليها سلزي زخي قات مكا تتنكيكا تمسرح بحاجة جميرو جن بقصالي كسب ميتي كسب شح كسب مليون كبصح خلاله سلزي تعجزكا زقبر سرح بزح توفاينات زدلي سرح بزح فلطتن بزح تحساسبان بزح كأناي مصاي عدلات زقمقمن عينت حنقول حيسكا قربو زلا كدامبر بزي ناي حرقروتن ناي سمعيتن الرايات كم نخبرو كم سمعيتات مهايتو استقود أسب كل جزء سمعيتات يصلوي جن سو أبوتو انكولو أب لوتين أب كالن كتحسب كل حاجة نهاجر زربح نهزب زربح كونتات تمسك كل حاجة أجد داسيو حنقول كهتسرح كتكلا لك سمعيتها كترح أو خداي كونن مالتي سلازي كلهم ناي نحجز الله يكونون ناي تمالز نبرون كالوتن كلاتهم كعجسهم زلهم عجسهم كا كوف مبان زي كونه جن تزتكم انتايو مهين كبهالو بدنا نعدهم مصنعتات كا كقبرو إرتراسي حجز الله تكوناتن دح حجز تركبوا كوناتات كمي كهوني بخطوة ديو بتعنا ديو حلوة ناي تصطاديو ناي كالن انتاي كون ناي وش ناي دقن اسقايتات كوناتات كنتايم بدهوتات كنتايم إلكا نوعتات كتقمت كتفتنا لك تبو مزت بلو زلها زعبا زخيت كلت نتبتات كالعلم تفقد بونيرو ناي سودان ترينايو اتي اب سلطان زنبره البشر بس بلو زلها اقباب نتي حزبي اركيبون يرون تزخون تسلطانو ابزوم كلت وتهدراوين حالفتي وديقو حزب سودان نابز وريد وزلو مكراو ناي مورد كنبل نخيرينا ابزريتو خطبني كصبي كاي كاب انتي نمهار نحنا خابو وي انت نمهار قبانا ابي تيبياون تمهاسال مالتي ناي تيبياون زحشنيرو تي ودك بعلو خوشتو لو تخجبر فتينو جن انت عين السمسيو نبي شمي موالن تهاجرون رينا لنا نزل كل تبي من تصار كابزون كل تنتخن مهار قبلنا نحنا انتخن تنتخ قبلنا نحنا ويدا ديكتاتورات كاب ناتوم جيجاتات يهون كاب ناي بصوتهم جيجاتات أي مهارون يوم دامبر بزحنا عن مهار نخل كم زبل كاي أنا إنفاكت صحيفة نيرة جنا البشير بمنجس كله حدا كومنت صحيفة نيرة نسخان تايو البشير سي يخلك 3 عامات جزيكا كاب حج نيو سلطان كهتنا واحد فتن نهزبي مرجع غير كاديو ويكا اخيباتات غير كاديو قلب بالكاسي سلطان كاخم تركب كبر نعخا زسكا كا كونتات نتحرالو بناي علم فرد بيت تدلاهم زخونكا بوشتون بزحت قفعتات استفصهم كم زلو سلازي فلت ناتو خاص سقاتات تلكا نعون قليسكا تناسحكا immunities بالالو مالت بحقسي نخي تخصص افرد نخي تقرب زخون وساني خوت كبت حقاق اكال مالتي بت برلمان اب كومتاتون جبر زبل مخرتات زي عدم مخري هيبانيري مالتي زب زي مخانو ابزوان زي السودان ابز كونتات اتي الله مالتي زخونتات حجي تاي فتيرو زولو حدا تا نيش لين كوز نبرت
ትካል ናይ ሰራዊት ሃገራዊ ሰራዊት ናይ ሱዳን ሎሚ ካብ መስርሕ ወፅያ ዋና ከተማን 9 ኣዋርሕ ክትቆፃፀር ዘይከኣለት ካብ ዋና ከተማ ሓሊፋ ሕጂ ካልእ ከተማታት ዓበይቲ ከም በዓል መደንን ገዛርፍ ምናልባት ኣብ ዝቕንያት እዚ ትተሓዝ ትኸውን ኣብ ከምኡታት ኩነታት ተኣትዩ ኣሎ ማለት እዩ ስለዚ እቲ ሃገር ኣበይ ከም ዘምርሕ ዘሎ ኣብ ፀልማት እዩ ኣበይ እንታይ ክኸውን ዝፍለጥ ነገር የለን ከምኡ ከየጓንፈና ብኤርትራ ምክንያቱ ንከምኡ ምስረት ቀሊል እዩ እቶም ዘለዉ ጀነራላት ይኹን ወላ ኮሎኔላት ነፍሲ ወከፎም እንድሕር ሓደ ብገንዘብ ገዚኦም ብደገን በዝን እሞ እንተበረታትዕዎም ነናቶም ሓይሊ ኮይኖም በቃ ፀገም ክፈጥሩ ይኽእሉ እዮም ፀገም ንምፍጣር ከዓ እቲ ዝቐለለ እዩ እቲ ምህናፅ እቲ ዝኸበደ ንኽትሃንፅ ኢኻ ብዙሕ ድምፅኻ ጠፊኣ ኣንሚዩት ግበረኒ ታሽ መፅያ ኣንሚዩት ዲ ኣለኹ ሕጂ ፅቡቅ መፂኻ ኣለኻ ንኽትሃንፅ እዩ ፀገም ትብል ነርካ ግን ቅድሚ ምቕፃልካ እዛ ሕቶ እዚኣ ብመንፅርቲ ኣብ ደገ ዘሎ ደላይ ፍትሕ ዋላ ክትርአ ዝደልያ ዘለኹ ማለት ለውጢ ክነምፅእ ክንብል ከለናስ ብከምዚ ንሱዳን ዝተፈጥረላ ወይ ከምዚ ኣብ ሱዳን ዝተፈጥረ እንተኾነ ኸይልናስ ክንሓስብ ግባአና ዶ ከምዚ ኣብ ኢትዮጵያ ዝተፈጥረ እንተኾነ ኸይልናስ ክንሓስብ ግባአና ዶ እቲ ኣብ ውሽጢ ኤርትራ ዘሎ ስርዓት ጥራሕ ዘይኮነ ኣብ ጥቕኡ ዘሎ ሓለፍ ጥራሕ ዘይኮነ ሲ ተደላይ ፍትሕ እውን ለውጢ እንደሊ ኣለና ግን ከምዚ ኣብ ሱዳን ዝተፈጠረ እንተኾነ ኸ እንታይ ኢና ክንከስብ ኢሉስ ክሓስብ ግብኦ ዶ ናብ ዝብል አንግል ክትወስዳ ይደልየ ካብኡታት ትምህርቲ ክውሰድ ይከኣል ግን ኤርትራዊ ኩነታትን ኤርትራዊ ኩንነትን ካብ ሱዳንን ካብ ኢትዮጵያን ዝተፈለየ እዩ ናይ ኤርትራ መፃፅኣ እውን ዝተፈለየ ስለዚ ናትና ኣፈታትሓ ናይ ፀገማትና ይኹን ናትና መስርሕ ናይ ለውጢ ናይ ግድን ኣይኮነን ኮፒ ፔስት ምስ ናይ ካልኦት ሃገራት ክንገብሮ ካብኡ ንፈልጦን ንወስዶን ትምህርትታትን ፍልጠትን ሓበሬታትን ክህሉ እዩ ግን ኩሉ ግዜ ብኤርትራዊ ዓይኒ ይኽረአ ዘሎ ንሕጂ ይኹን ንሓዋሩ ስለዚ ኣብ ቦቱ ክፀንሕ ኣለዎ ግን እቲ ዝተገብረ ንኣብነት ኣብዚ ዲክታቶር ናይ አልበሺር ሱልጣን ብዕሊ ኣብ ህዝቢ ክረክብ ካብቲ ፀውዒተ እውን ኩሉ ግዜ ዝነበረ እንታይ ንሱዳን ዓረባዊት ሃገር ወይ እስላማዊት ሃገር ዘይኮነት ግን ንኩሉ ሱዳናውያን ብዝተፈላለየ እምነቶምን ብዝተፈላለየ ባህላውን ጎሳውን ካልእን ታሽሙ ዓሌታውን ፍልልያቶም ንኩሉ ትእክብ ሱዳን ዝኣክል ቅዋም ክግበር ኣብ ሱዳን እዩ ነይሩ ተፃውዒት ኩሉ ግዜ እዚ ከይገበርዎ ተሪፎም ክሳብ ሕጂ እውን ኣይተገብረን ኣሎ ብሕጂ እንተዘይተገብረ ሱዳን ኣብ ምግማዕ ጥራሕ እያ ተምርሕ ዳ እምበር ኣብ ካልእ ወላ ሓንቲ ዕድል ናይ ምሕዋይ ዕድላት ክትረክብ ኣይኮነትን ኣብ ኢትዮጵያ እዚ እውን ኩሉ ግዜ ንብሎ እዩ ኢትዮጵያ ን100 ዓመት ብኣምሓራ ትግዛእ ፀኒሓ ማለት እዩ ድሕሪ 100 ዓመት ብ91 ምስ ናይ ኢህወደግ ብመሪሕነት ናይ ወያነ ዝመፀ ለውጢ እዚ ሱርበተኽ ለውጢ ክኸውን ዕድል መሃበ ነይሩ ንኢትዮጵያ ኮይኑ ከዓ ክበሃል ይከኣል እዩ ብቅዋም ደረጃ ኣትሊስት ንኢትዮጵያ ከም ሓንቲ ብዙሓዊት ሃገር ምዃና ኣሚኑ ኣብቲ ምትግባር እዮም ፈሺሎም ኢህወደግ ይኹኑ ወያነ ስለዚ እዚ ፍሽለቶም እዚ ካብውን ትምህርቲ ክንወስድ ይግባአና ምክንያቱ ንህዝቢ ዘየኽብር እንድሕር ኮይኑ ናይ ህዝቢ ተሳትፎ ዘየኽብር እንድሕር ኮይኑ ዝኾነ ዓይነት ስርዓት ብዝኾነ ዓይነት መገዲ ለውጢ ይምፃእ ቀፃልነቱ ኩሉ ግዜ ኣብ ሓደጋ እዩ ዘሎ ማለት እዩ ስለዚ በዚ ምክንያት እዚ ኢና ክንመሃሮ ንኽእል ወያነ ሓያላት ነይሮም ከምዚ ሓደ ሃባት ካብቶም ዓበይቲ ሓለፍቲ ዝነበረ ተዛሪቡ ነይሩ ካልኣይ ስየ ብርሃ ዝበሃል ኣቶ ስየ ብርሃ ኣብ ወፃኢ ዘሎ ማለት እዩ ኮር ኣፍሪስና ኮሪና ሃኒፅናን ኣረኪብናን መንግስቲ ኢትዮጵያ ኢሉ ስለዚ ከምኡዚ ዓይነት ሓይሊ ዝነበሮም እዮም ኣብ መወዳእታ ተገሊፎም ካብ ኣዲስ ኣበባ ጥራሕ ወፂኦም ዘይኮነሰ ወላ እቲ ኣስፊሖሞ ዝነበሩ ክልል ትግራይ እንደገና ንክፀብብ ገይሮሞ ማለት እዩ ኣብ ሱዳን እውን ከምኡ ዓይነት ፀገማት ኣለና ኤሊትስ ናይ ሰሜን ዝበሃሉ ኣለዉ ናይ ሱዳን በዚ ብናይ ፓን ኣረቢዝም ዝዓበዱ ማለት እዮም ናይ ኣይደንቲቲ ክራይሲስ ዘለዎም ናይ መንነት ቅልውላው ዘለዎም ማለት እዩ እሳቶም ከዓ ናይ ሱዳን ስልጣንን ሃብትን ገቢቶም ካብ 1956 ክሳብ ትማሊ ፀኒሖም ማለት እዩ ሕጂ ንሶም እውን ካልእ ፍታሕ ከቕርቡ ኣይከኣሉን ዕድላትን ከለዎም ገቢቶም ብዲፕሎማሲ ብሲቪል ሰርቪስ ብኩሉ ናይ ሱዳን ገበርትን ሓደግትን ንሶም ኮይኖም ፀኒሖም ካልእ ህዝብታት ከምዚ ጓና ወይ ከዓ ጋሻ ገይሮም እዮም ዝርዮ ነይሮም ሕጂ እዚ ከምዚ ዓይነት ኣሰራርሓታት ኣብ ኢትዮጵያ ናብ ሱዳንን ኣይርባሐንን ኣይጠቐመንን ኣብ ኤርትራውን ክጠቅም ኣይከልን እዩ ስለዚ ብዝከኣል መጠን ኤርትራውያን ከም ውሕድ ህዝቢ ምዃንና ካብ ብዙሕ ከዓ ናይ ምፍላጥ ዕድል ናይ ትምህርቲ ናይ ምቕሳም ዕድል ስለ ዝረኸብና
ካብኡ ዝሓይሽ ናይ ለውጢ ኣንፈት ክንክተል ዕድል ነይሩና ብ91 93 ግን ኣይተኻለን እቲ ዝተፈፀመ ናይ ካልኦት ጌጋታት ደጋጊምናዮ ማለት እዩ ብሕጂ እውን ዝመፅእ ዕድላት ንከምኡ ንኸይንደግም እዚ ኣስተብሂልና ኤርትራዊ ፍታሕ ነቲ ዘለና ኤርትራዊ ሽግራት ባዕልና ክንሰርሐሉን ክንስዕረሉን ክንቃለሰሉን ክንውፈየሉን ከዓ ምክንያቱ ብነፃ ዝመፅእ ለውጢ የለን ብነፃ ዝመፅእ ለውጢ የለን ተወፋይነት የድልየካ እዩ ተወፋይነት ክትገብር ዘይትደሊ እንድሕር ኮንካ ንስልጣን ጥራሕ እንድሕር ኮይኑ ሕልምኻ دحن صنع حزب له أنا حلمي كم حلمي لجيتمت እዩ ስልጣን ምድላይ ሕጋውነት እዩ دحن መሰል ካዩ መሰሊ ግን ኣብዚ እዋን እዚኣ ተወፋይነት እዩ ዝድለ ተወፋይነት ስለ ዝድለ ንስኻ دحن ኮፈል صباح ናይ ስልጣን ግዜ ክትመጽእ ኮላ ናይ ስልጣን ሕግታት ናይ መወዳደርን ቅዋምን ገለን ክግበር ከሎ ሽዑ መጽኻ ንዓነ ወድኹም ንዓነ ወድ ኣውራጃኹም ወድ ቀቢላኹም ወድ ገሌኹም ኢልካ ስልጣን ክትሻሞ ፈትን ሽዑ መጻ ማለት እዩ ሕጂ ግን ማዕንቀፊኻ ክትከውን ስለዚ ናይ ስልጣን ሕልሚ ዘለዎ ተወፋይነት ናይ ተወፋይነት ድሉ ዘይኮነ ኣብ ገዝኡ ይጽናሕ ክሳብታ ጽባሕ ዕድልናታ ትመጽን ማለት እዩ ይغنيለይ أزي مثلا كعبدالرحمن سيد كاب عبد الإنجليز بزعبان ناي إثيوبيا ناي سوماليلاند جميرنا نبي تراخيدنا خبون سودان تنكيفنا تأساس هري أقدر زعبات من بارو أأمن تسفاق بركة أنا ويحس خان خون حجي أنا حتى ساتي ودي له ندحر توسخ ريتو لبوالك خون خسمع خبو وتأجن أنا ودي له يعني لي شيشاي نتز قبر كايو ناي بحكي تبغسو بزيناي سوماليلاند خمس بركة جميرنا بوعيتا كلها كم زجرنا كنزارو مبكعنا تتقبرو صعرتات قليلة يكونن سلازي بانون مزغانا بصحكم توفاينت حلقة وزي نمالتي يغني لي سلام عليكم عخا روح حدش عمد تخون لك امين روح حدش عمد نقول هنا نهزبنا خا بعبيو حدش عمد كلتشحن 24 عمد السلام رهوان كون كومون قرن افريكا اثيوبيا نصوماليا السودان نجيبوتي نخلو محواتنا نخلو عالمنا عامة السلام رهوان كون تمنيتي جلس بزقات